ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ብጉዳይ ህጹጽ እዋን ተወሲዱ ዘሎ ስጉምቲ፣ ናብ መቐለ ሎሚ ዝኣተወት ነፋሪት ቀይሕ መስቀል፣ ግብጺ ካብ ኣሜሪካ ሓያል ኣጽዋራት ክትዕድግ ፍቓድ ምርካባ፣ ብጉዳይ ዩክሬን ዓባይ ብሪጣንያ ትወስዶ ዘላ ስጉምትን ኢራን ንፈረንሳዊ ዜጋ ፈሪዳ ምህላዋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ዓለም ለኻዊ ኮሚተ ቀይሕ መስቀል ድሕሪ ሓሙሽተ ኣዋርሕ ንመጀመርታ እዋን ናብታ ብሰንኪ ኲናትን ዕጽዋን ዝተሃስየት ትግራይ ሓድሽ መድሃኒት ከም ዘብጽሐ ገሊጹ። እዚ ዜና ነታ ብሰንኪ እቲ ካብ ዝጅምር 15 ኣዋርሕ ኣቑጺሩ ዘሎ ኲናት ብሕጽረት መሰረታዊ ቀረባት እትሳቐ ዘላ ክልል ተስፋ ዝህብ እዩ ተባሂሉ ኣሎ። ኣተሓባባሪ ጥዕና ቀይሕ መስቀል ኣብ ኢትዮጵያ እቲ ምዕባለ ዓብዪ ሩፍታ ዝፈጥር እዩ እውን ኢሉ። ኣድለይቲ መድሃኒታት ዝሓዘት ነፋሪት ሎሚ ረቡዕ ናብ ርእሰ ከተማ ትግራይ ዝኾነት መቐለ ከም ዝኣተወትን ቀይሕ መስቀል ከኣ ኣብ ዝቕጽሉ መዓልታት ተወሳኺ በረራታት ከካይድ ምዃኑ፣ ከምኡ ድማ ብመሬት ናይ ጽዕነት መካይን ንምልኣኽ መደብ ከም ዘለዎ ኣፍሊጡ ኣሎ። እቲ ምዕባለ መንግስቲ ኢትዮጵያ ናብ ትግራይ ዝግበር በረራታት ቀረብ መድሃኒትን ምግብን ንምስላጥ ከም ዝሰርሕ ቃል ምእታዉ ስዒቡ እዩ ዝመጽእ ዘሎ። እዚ ይኹን እምበር፣ ከም ብሓድሽ ኣብ መንጎ ዶባት ከባቢታት ዓፋርን ትግራይን ተወሊዑ ዘሎ ጎንጺ ነቲ ብመሬት ዝግበር ዘሎ ምጉዕዓዝ ሰብኣዊ ሓገዝ ክሓላልኾ ገይርዎ ኣሎ። ዓለም ለኻዊ ኮሚተ ቀይሕ መስቀል ኣብ ትግራይ ብሰንኪ ዘጋጠመ ሕጽረት መሳርሒ ሕክምና፣ ዶካትር ትግራይ ንሓደ ግዜ ጥራሕ ዘገልግሉ ጓንትታት፣ መሳርሒታት መጥባሕትን ሓጺቦም ደጊሞም ክጥቀምሉ ከም ዝተገደዱ ገሊጹ ነይሩ እዩ። ውድብ ጥዕና ዓለም ብተመሳሳሊ ካብ ዝሓለፈ ወርሒ ሰነ ጀሚሩ ናብ ትግራይ ሓገዝ መድሃኒት ከየእቱ ከም ዝተኸልከለ ገሊጹ ነይሩ እዩ። እቲ ኣብ ትግራይ ዝተጀመረ ናብ ክልላት ዓፋርን ኣምሓራን ዝተጋፍሐ ኲናት ኣብ ሰሜን ኢትዮጵያ ኣስታት 7 ሚልዮን ሰባት ተጸበይቲ ህጹጽ ሰብኣዊ ሓገዝ ክኾኑ ከም ዝገበረ ጸብጻባት ውድብ ሕቡራት ሃገራት የመልክቱ። ኣብ ኢትዮጵያ ተኣዊጁ ዝጸንሐ ህጹጽ እዋን ክለዓል ከም ዝተወሰነ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ኣፍሊጡ። ካቢነ ሚኒስትራት ኣብቲ ሎሚ ረቡዕ 26 ጥሪ 2022 ኣብ ዘካየዶ ህጹጽ ኣኼባ፣ እቲ ዝነበረ ኩነታት ስለ ዝተቐየረ፣ እቲ ንሽዱሽተ ኣዋርሕ ክጸንሕ ዝተባህለ ኣዋጅ ክለዓል ከም ዝወሰነ ገሊጹ ኣሎ። እቲ ኣብ ዝሓለፈ ፈለማ ወርሒ ሕዳር ዝወጸ ኣዋጅ፣ ሓይልታት ትግራይ ነተን ኣብ ክልል ኣምሓራ ዝርከባ ኣገደስቲ ከተማታት ደሴን ኮምቦልቻን ብምቁጽጻር ናብ ኣዲስ ኣበባ ይግስግሱ ኣብ ዝነበረሉ እዋን እዩ ተወሲኑ ነይሩ። ሕጂ ኸኣ ቤት ጽሕፈት ቀዳማይ ሚኒስተር ብትዊተር ኣብ ዘርግሖ መግለጺ፣ ኣዋጅ ህጹጽ ግዜ ንምውጻእ ናይ ግድን ኣድላዪ ዝነበረሉ ኩነታት ስለ ዝተቐየረን እቲ ስግኣት ብስሩዕ ናይ ሕጊ ምኽባር ስራሕ ንምክልኻልን ምቁጽጻርን ናብ ዝከኣለሉ ደረጃ ብምብጽሑ ክለዓል ከም ዝተወሰነ ጠቒሱ ኣሎ። እቲ ውሳነ ኸኣ ንኽጸድቕ ናብ ቤት ምኽሪ ተወከልቲ ህዝቢ ተመሓላሊፉ ከም ዘሎ እውን ተሓቢሩ። መንግስቲ ኢትዮጵያ ነቲ ኣዋጅ ጉልባብ ብምግባር ሰባት ይኣስርን መሰላት ናጽነት ፕረስን ይጥሕስ ኣሎ ተባሂሉ ክኽሰስ ጸኒሑ እዩ። ከም ዝፍለጥ መንግስቲ ኢትዮጵያ ምስ ሓይልታት ትግራይ ንምዝርራብ ድሉው ከም ዝኾነ ቀዳማይ ሚኒስትር ኣብይ ኣሕመድ ምዝራቡ ማዕከን ዜና ኣሶሺየትድ ፕረስ ሎም መዓልቲ ሓቢሩ ነይሩ እዩ። መንግስቲ ኢትዮጵያ ቅድሚ ሒደት ሳምንታት መራሕቲ ህወሓት ነበር ዝርከብዎም ሓያሎ ፖለቲከኛታት ጋዜጠኛታትን ምፍትሑ ይዝከር። ኣብዚ ቀረባ እዋን ኣብ መንጎ ሓይልታት ትግራይን መላፍንቲ መንግስቲ ኢትዮጵያ ዝኾኑ ሓይልታት ክልል ዓፋርን ኣብ ዶባት ክልቲኤን ክልላት ውግእ ክካየድ ቀንዩ ነይሩ እዩ። ሓይልታት ትግራይ ንገለ ከባቢታት ክልል ዓፋር ከም ዝተቖጻጸሩ ብምግላጽ፣ እቲ ዝወሰድዎ ስጉምቲ ነቶም ብኤርትራ ዝድገፉ ዝበልዎም ሓይልታት ዓፋር ዘካየድዎ መጥቃዕቲ ግብረ መልሲ ንምሃብ ምዃኑ ገሊጾም ነይሮም። ኣብቶም ዝተቖጻጸርዎም ቦታታት ዓፋር ናይ ምጽናሕ መደብ ከም ዘይብሎም እውን ገሊጾም ኣለዉ። ብወገን ኤርትራ ኮነ ሰብ መዚ መንግስቲ ኢትዮጵያ ብዛዕባ ተሳታፍነት ኤርትራ ኣብቲ ክካየድ ዝቐነየ ውግኣት ዝተዋህበ ግብረ መልሲ የለን። እቲ ግጭት ሰላማዊ ፍታሕ ንምርካብ ሕብረት ኣፍሪቃ፣ ኣሜሪካን ኬንያን ዝርከብዎም ወገናት ኣብዚ እዋን ሓያል ጻዕርታት እዮም ዘካይዱ ዘለዉ። ቤት ጽሕፈት ጉዳያት ወጻኢ ኣሜሪካ ንግብጺ ናይ ወተሃደራዊ መጓዓዝያ ነፈርቲ ክሽየጠላ ኣፍቂዱ። ግብጺ ካብ ኣሜሪካ ክትገዝኣን ዝሓተተተን 12 ወተሃደራውያን ነፈርቲ ኮይነን፣ ዋጋአን ድማ ልዕሊ 2 ቢልዮን ዶላር ከም ዝኾነ ተገሊጹ። ብጀካ እዚ ብተወሳኺ ኣሜሪካ 300 ሚልዮን ዶላር ዝዋግኦም ናይ ኣየር መከላኸልን ራዳራትን ካልኦት ወተሃደራዊ መገልገልን ንግብጺ ሸይጣትላ ኣላ። እዚ ወተሃደራዊ መሳርሒታት ንግብጺ ክሽየጠላ ብመንግስቲ ኣሜሪካ ፍቓድ ዝረኸበ ምምሕዳር ጆ ባይደን ብዛዕባ ኣብ ግብጺ ዘሎ ኣተሓሕዛ ሰብኣዊ መሰላት ነቐፌታ ድሕሪ ምቕራቡ ምዃኑ ግና ኣዘራራቢ ኮይኑ ኣሎ። ኣብ ዝሓለፈ መስከረም ኣብታ ሃገር ምስ ዘሎ ኩነታት ሰብኣዊ መሰላት ብዝተኣሳሰር መንግስቲ ኣሜሪካ ንግብጺ ክህቦ መዲብዎ ዝነበረ ናይ 130 ሚልዮን ዶላር ወተሃደራዊ ሓገዝ ደው ከም ዘበሎ ይዝከር። ምኽንያት ናይቲ ውሳነ ድማ ግብጺ ኣተሓሕዛ ሰብኣዊ መሰላት ከተመሓይሽ ዘይምኽኣላ ከም ዝኾነ ሰበ ስልጣን መንግስቲ ኣሜሪካ ገሊጾም ነይሮም እዮም። ግብጺ ኣብ ማእከላይ ምብራቕ ካብ ዘለዋ መሓዙት ኣሜሪካ ብቐዳምነት እትጥቀስ ኮይና፣ ዓመታዊ ብሚልዮናት ዶላራት ዝቑጸር ወተሃደራዊ ሓገዝ ካብ ኣሜሪካ እያ ትረክብ። ነቲ ኣብታ ሃገር ዝተኻየደ ህዝባዊ ህዝባዊ ናዕቢ ስዒቡ ናብ መሪሕነት ዝመጸ ፕሬዚደንት ዓብዱልፈታሕ ኣልሲሲ፣ ሃገሩ ምስ ኣሜሪካ ዝጸንሓ ምሕዝነት ብምድልዳል፣ ኣብ ዝሓለፈ ዓመታት ጥቡቕ ዝኾነ ርክባት ክገብር ተራእዩ ዝነበረ ኮይኑ፣ ኣሜሪካ ድማ ብጉዳይ ሰብኣዊ መሰላት እትህቦ ወተሃደራዊ ሓገዝ ንግዚኡ ደው ከም ዘበለቶ ገሊጻ ነይራ እያ። ግብጺ ኣብዚ እዋን ኣብቲ ዞባ ድልዱል ወተሃደራዊ ሓይሊ ካብ ዘለወን ሃገራት ሓንቲ ኮይና፣ በብእዋኑ ሰራዊታ ንምሕያል ጻዕርታት ክትገብር ጸኒሓ ኣላ። ብመንጽር ወተሃደራዊ ሓይሊ ክረአ እንከሎ ድማ፣ ግብጺ ብደረጃ ዓለም ምስ ቀዳሞት 10 ትስራዕ ኮይና፣ ኣብ ኣፍሪቃ ድማ ካብተን ዝለዓለ ኣጽዋራትን ወተሃደራዊ ሓይልን ዘለወን ሃገራት እያ። እታ ሃገር ከኣ ኣብዚ እዋን ምስታ ብዶብ ዘይትራኸባ ኢትዮጵያ፣ ብምኽንያት እቲ ኢትዮጵያ እትሃንጾ ዘላ ዓብዪ ግድብ ሕዳሰ ንዝሓለፉ 10 ዓመታት ኣብ ወጥሪ ኣትያ ምህላዋ እዩ ዝፍለጥ። ሓደ ብስለያ ዝተኸሰሰ ፈረንሳዊ ዜጋ ብሓደ ናይ ኢራን ቤት ፍርዲ ን8 ዓመታት ማእሰርቲ ከም ዝተፈረደ ተገሊጹ። እዚ ይኹን እምበር፣ ጠበቓ ናይዚ ፈረንሳዊ ነዚ መስርሕ ቤት ፍርዲ መላገጺ ክብል ከም ዘናሸዎ እውን ተገሊጹ ኣሎ። እቲ ቤንጃሚን ብሪየር ዝተባህለ ፈረንሳዊ ዜጋ ኣብ ዓመተ 2020 ኣብቲ ንኢራንን ቱርኮሚኒስታንን ዘዳውብ ከባቢ ኣብ በረኻ ከም ቱሪስት ኮይኑ ኣብታ ሃገር ዑደት ይገብር ኣብ ዝነበረሉ እዋን እዩ ተኣሲሩ። ንሱ ኣንጻር መንግስቲ ኢራን ናይ ሓሶት ፕሮፓጋንዳ ኣጋዊሑ ብዝብል ናይ ስለያ ምኽንያት ከም ዝተኸሰሰ እዩ ዝሕበር። እዞም ኣንጻሩ ዝቐረቡ ናይ ስለላ ክስታት ከኣ ብሰንኪ እቲ ብሪየር ስኢልዎ ዝተባህለ ስእልታት ምዃኑ ሓደ ኢራናዊ ጠበቓ ኣፍሊጡ ኣሎ። ንሱ ኣብ ናይ ፕሮፓጋንዳታት ስራሕ ተሳቲፉ እዩ ብዝብል እውን ንተወሳኺ 8 ኣዋርሒ ማእሰርቲ ከም ዝተፈርደ ክፍለጥ እውን ተኻኢሉ ኣሎ። ጠበቕኡ ከም ዝሓበሮ እንተኾይኑ ግና፣ ኣብዚ ሕጂ እዋን እቲ ፈረንሳዊ ዜጋ ናይ መግቢ ምሕሳም ተቓውሞ ከም ዝጀመረ ሓቢሩ ኣሎ። ሩስያ ንዩክሬን ክትወራ ትኽእል እያ ዝብል ስግኣት ሰፊኑላ ኣብ ዘሎ እዋን፣ ሃገረ ብሪጣንያ ኣብ ርእሰ ከተማ ዩክሬን ኪየቭ ዝነበሩ ኣባላት ኤምባሲኣ ክትስሕብ ምጅማራ ማዕከን ዜና ቢቢሲ ሓቢሩ። ኣብ ልዕሊ ዲፕሎማሰኛታት ዓባይ ብሪጣንያ እዚ ዝበሃል ፍሉይ ስግኣት እኳ እንተዘይወረደ፣ ፍርቂ ኣባላት ኤምባሲኣ ናብ ዓዳ ክምለሱ ክግበር ተወሲኑ ምህላዉ እቶም ሰብ መዚ ሓቢሮም ኣለዉ። ሕቡራት መንግስታት ኣሜሪካ ብወገና፣ ኣብ ዝኾነ እዋን ሩስያ ወራር ክትከፍት ከም እትኽእል ብምግላጽ፣ ስድራ ቤት ኣባላት ኤምባሲኣ ካብ ኪየቭ ናብ ዓዶም ክምለሱ ገይራ ምህላዋ እቲ ዜና ወሲኹ ሓቢሩ። ሩስያ ኣብዚ እዋን ኣብ ዶባት ዩክሬን ክሳብ 100,000 ዝግመት ሰራዊት ኣጸጊዓ እኳ እንተሃለወት፣ ነታ ሃገር ናይ ምውራር ውጥን ከም ዘይብላ እያ እትገልጽ። ኣብ ዝሓለፉ 24 ሰዓታት ዝኾነ ሓድሽ ነገር ብዘይምግጣሙ፣ እዚ ምንቅስቓስ ኤምባሲታት ኣሜሪካን ብሪጣንያን ቅድመ ኩነታዊ ጥራዩ ክኸውን ዝኽእል ክብል ዝገለጸ እቲ ዜና፣ ኣባላት ኤምባሲ ኤውሮጳዊ ሕብረት ግና ንግዚኡ ክቕጽሉ ምዃኖም ኣመልኪቶም ኣለዉ። ዋና ጸሓፊ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል፣ ነዚ ወጥሪ ክነጋድዶ ድሌት የብልናን ክብል ምግላጹ ዝዝከር እዩ። ኣባላት ኪዳን ሰሜን ኣትላንቲክ ዝኾና ዴንማርክ፣ ስጳኛ፣ ቡልጋርያን ሆላንድን ሓይሊ ምክልኻል ዩክሬን ንምድንፋዕ ናብ ምብራቕ ኤውሮጳ ናይ ውግእ ነፈርትን ናይ ኲናት መራኽብን ይልእኻ ምህላወን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።